ነዞም ዝነግረካ ሸውዓተ ነገራት ን21 መዓልቲ ደጋጊምካ እንተፈጺምካዮም፣ ኣብ ህይወትካ ዘይእመን ለውጢ ክትርኢ ምዃንካ የረጋግጸልካ። ዕዉታት ሰባት ዕዉታት ዝገብሮም ልምዲ ምዃኑ ኩላትና ንፈልጦ ሓቂ እዩ። ንዓና ግና ሓድሽ ልምዲ ምህናጽ ኣዝዩ ይኸብደና እዩ። እዚ ዝኸውን ድማ ሓደ ነገር ንኽንደይ ዝኣክል ግዜ እንተደጊምናዮ ልምድና ከም ዝኸውን ስለ ዘይንፈልጥ እዩ። ሕስብ እሞ ኣብለሉ፣ እቶም ክትቕይሮም እትደሊ ልምድታት፣ ንኣብነት ንነዊሕ ሰዓታት ሶሻል ሚድያ ምጥቃም፣ ብዙሕ ምድቃስ፣ ምትካኽ ሽጋራ፣ ምስታይ፣ ነዚኦም ንኽንደይ ዝኣክል ግዜ ክትደጋግሞም ከም ዝጸናሕካ ንድሕሪት ተመሊስካ ዘክር። ስለዚ ነቲ ሕማቕ ልምዲ ናብ ጽቡቕ ንምቕያር ዝኽፈል ዋጋ ከም ዘሎ ግድን እዩ። ግን ንዓኻ ብስራት ኣለኒ። ንሱ ድማ ቀመር 21 መዓልቲ ይበሃል። እዚ ናይ 21 መዓልቲ ድግግም እዚ ኣብ ህይወትካ ዝደለኻዮ ነገር ንምልዋጥ ክትጥቀመሉ እትኽእል ሓይሊ እዩ። ኣብዛ ቪድዮ እዚኣ ዝነግረካ ሸውዓተ ልምድታት ናይ ዕዉታት ሰባት ን21 መዓልቲ ጥራሕ እንተደጋጊምካዮም፣ እቲ ዝቕጽል ዕዉት ካልእ ዘይኮነስ ንስኻ ምዃንካ እዩ። ዓለም እትጠፍእ ብዕዮ ናይቶም ክፉኣት ጠቢባን ዘይኮነስ ብስቕታ ናይቶም ሕያዎት ምዃኑ እዩ። እንታይ ክብል ደልየ? ንዓኻ ነዛ ቪድዮ ላይክ ምግባር ኣዝዩ ቀሊል ነገር እዩ። ንስኻ ግን ላይክ እንተዘይጌርካ፣ ውሑዳት ኣርባዕተ ወይ ሓሙሽተ ሰባት ዲስላይክ ብምግባሮም ጥራይ ነዛ ቪድዮ ንብዙሓት ከይትበጽሕ ይገብራ። ከምዚ ዓይነት ጽቡቕ ሓሳብ ንብዙሓት ምእንቲ ክበጽሕ ላይክ ብምግባር ጀምሩ። ቀዳማይ፣ ንግሆ ምትሳእ። ንግሆ ንኣእምሮ ደቂ ሰባት ካብ ድቃስ ናብ ንቕሓት ዝሰጋገርሉ፣ ንመጻኢ መዓልቲ ድማ ነብሱ ዘዳልወሉ ወሳኒ እዋን እዩ። ንስኻ ንግሆኻ ኣጸብቆ፣ ንሱ ድማ መዓልትኻ ከጸብቐልካ እዩ። ስለዚ ኣብዘን 21 መዓልትታት እዚኤን ካብቲ ልሙድ እትትስኣሉ ሰዓት ብ30 ደቂቕ ወይ ብ1 ሰዓት ኣቐዲምካ ተስእ። ኣመስግን፣ ጸሎት ግበር፣ ሻወር ውሰድ፣ ቁርሲ ብላዕ፣ ብዝተረጋግአ መንፈስ ናብ ስራሕካ ኣምርሕ። ሽዑ ክሳብ ክንደይ ብዙሕ ነገር የጉድለልካ ከም ዝነበረ ክትግንዘብ ኢኻ። ልክዕ ምስ ተበራበረ ስራሕ ዝጅምር ማሽን ጥራይ እዩ። ንስኻ ግን ወዲ ሰብ ኢኻ። ኣእምሮኻን ኣካልካን ክነቕሑ ነጻ ግዜ የድልዮም እዩ። መተሓሳሰቢ፣ ኣብዘን 21 መዓልትታት በታ ዝወሰንካያ ሰዓት ጥራሕ ተስእ። የመሓይሽ ኣለኹ ኢልካ ሎሚ ሰዓት 12፣ ጽባሕ 11 እናበልካ ኣይትጻወት። ስለምንታይ? ድሕሪ ሓሙሽተ ወይ ሽዱሽተ መዓልቲ ኣእምሮኻ ነቲ ዝጎደሎ ድቃስ ሓንሳብ ብምንዋሕ ክፈድየካ እዩ። ስለዚ በታ ዝወሰንካያ ሰዓት ጥራሕ ን21 መዓልቲ ደጋጊምካ ተስእ። ካልኣይ፣ ስፖርት ምስራሕ። ስፖርት ምስራሕ ዘለዎ ጥቕሚ ኩላትና ንፈልጦ እዩ። ንጥዕና፣ ንስርዓተ ምትንፋስና፣ ቅርጺ ኣካልና ንምሕላው፣ ብሳይኮሎጂ ደረጃ ድማ ዓርሰ እምነትካ ንምዕባይ ይሕግዝ። ሕጂ ግን ብዛዕባ ከቢድ ስፖርት ኣይኮናን ንዛረብ ዘለና፣ ብዛዕባ ቀሊል ምንቅስቓስ እዩ። ዕላምኡ ኣካልና ንምንቕቓሕ፣ ኣእምሮና ንምብርባር እዩ። ሓደ መዓልቲ ብዙሕን ከቢድን ስፖርት እንተሰራሕካ ዝመጽእ ለውጢ የለን። እቲ ን21 መዓልቲ እትደጋግሞ ንኣሽቱ ምንቅስቓሳት እዩ ኣብ መወዳእታ ውጽኢቱ ዘርእየካ። ሳልሳይ፣ ምንባብ እዩ። ምንባብ ስፖርት ናይ ኣእምሮ እዩ። ምንባብ ካብ ፍልጠት ሓሊፉ መንነት እውን ይሃንጽ እዩ። ነታ ብወረቐት ዝተሓተመት መጽሓፍ ሒዝካ ምንባብ ትዕግስቲ ይሓትት። ንሕና ወለዶ ናይዚ ዘመን እዚ ዝኣበየና ነገር እንተሎ ተዘውታርነት ወይ ድማ ኮንሲስተንሲ እዩ። ኣብ ሓደ ነገር ንነዊሕ ክንጸንሕ ኣይንኽእልን ኢና። ቲክቶክ ካብ ዝኾነ ነገር ንላዕሊ ዝተፈተወሉ ምኽንያት ነቲ ናይ ትዕግስቲ ምስኣንና ስለ ዘርወየልና እዩ። ንስኻ ግን ን21 መዓልቲ ምንባብ ልምዲ ግበር። ኣብ ህይወትካ ዘይትፈልጦ ዝነበረ ሓድሽ መንነት ክትሃንጽ ኢኻ። ተዓጋሲ ድማ ክትከውን ኢኻ። ሓደ ካብ ባህርያት ናይ ዕዉት ሰብ ትዕግስቲ እዩ። እዚ ማለት ብሓንቲ እምኒ ክልተ ዑፍ ማለት እዩ። ን21 መዓልቲ ምንባብ ተለማመድ፣ ድሕሪኡ ነቲ ዘደንቕ ለውጢ ተዓዘቦ። ራብዓይ ድማ ምስጋና እዩ። ነቲ ዘለና ነገር እንተተመልኪትናዮ ዝጎደለና ነገር የለን። ኣብ ዓለም ዘለዉ ክቡራት ነገራት ኩሎም ብነጻ እዮም ተዋሂቦምና። እቲ ዝቐለለ ኣብነት ኦክስጅን ኣብ ሆስፒታል ብኽንደይ ዋጋ ከም ዝሽየጥ ምርኣይ እዩ። ስለዚ ምምስጋን ልምዲ ግበር። እቲ ንዘለዎ ይውሰኾ ዝብል ሕጊ ኣብዚ እዩ ዝሰርሕ። ክተመስግን ከለኻ ብዙሕ ክወሃበካ እዩ። ን21 መዓልቲ ኣመስግን፣ ድሕሪኡ ነቲ ዘደንቕ ለውጢ ተዓዘቦ። ሓምሻይ፣ ዘሐጉሰካ ነገር መዓልታዊ ሓደ ግዜ ግበር። ህይወት ሚዛን ክህልዋ ግድን እዩ። ካብ ትማሊ ምምሃር፣ ሎሚ ምንባር፣ ንጽባሕ ድማ ምእላም። ብዛዕባ ጽባሕ ጥራይ እናሓሰብካ ትነብር እንተ ደኣ ኮይንካ፣ እቲ ሚዛን ተበላሽዩ ኣሎ ማለት እዩ። ስለዚ ንሎሚ ምንባር ክትጅምር ኣለካ። ኣብ ህይወትካ ዘሐጉስ ነገር መዓልታዊ እንተወሓደ ሓደ ግዜ ክትገብር ይግባእ። እዚ ነገር እዚ ግን ን21 መዓልቲ እትደጋግሞ ስለ ዝኾነ፣ ልክዕን መጠንን ክህልዎ ኣለዎ። ንኢኮኖሚኻ ዘናውጽ ክኸውን የብሉን። ሻድሻይ፣ ነቲ ዓቢ ሕልምኻ 1 ሰዓት ሃቦ። ምናልባት እትሰርሖ ዘለኻ ስራሕ ዘይትፈትዎ ክኸውን ይኽእል እዩ፣ ወይ ናብቲ እትደልዮ ንምብጻሕ መደያየቢ ኮይኑካ ይኸውን። ብሓጺሩ ንሕልምኻ ኣርሒቕካ ትኸውን። ሕጂ ግን ኣልዕሎ እሞ መዓልታዊ 1 ሰዓት ክትገብሮ ጀምር። ምግባሩ እንተኣቢካ ድማ ምሕሳብ ጀምር። መዓልታዊ እትሓስቦ ነገር እዩ ኣብ ህይወትካ ዝግለጽ። ሓደ ጸሓፋይ ቢል ጌትስ ዝተለወጠ ኣብ ህይወቱ 10,000 ሰዓታት ስለ ዝሰርሐ እዩ ኢሉ ነይሩ። ሓደ ነገር ደጋጊምካ ምሕሳብ ወይ ምግባር ዘምጽኦ ለውጢ ኩላትና እንኣምነሉ እዩ። ስለዚ ን21 መዓልቲ ነቲ ዓቢ ሕልምኻ መዓልታዊ 1 ሰዓት ሃቦ። ሻብዓይ፣ እኹል ዕረፍቲ ግበር። ንግሆ ብግዜ ንምትሳእ ካልእ ሒሳብ ኣየድልን እዩ። ለይቲ ብግዜ ምድቃስ ጥራይ እዩ። እኹል ድቃስ ምድቃስ ኩሎም ክፋላት ኣካልና ስርሖም ብግቡእ ንኽዓዩን ዕድል ይፈጥረሎም። ስለዚ ን21 መዓልቲ ካብ 6 ክሳብ 8 ሰዓት ከም እትድቅስ ኣረጋግጽ። ነዞም ሸውዓተ ተግባራት እዚኦም ን21 መዓልቲ ክትደጋግሞም ከለኻ ዘይእመን ለውጢ ኣብ ህይወትካ ክኽሰት እዩ። ግድን ግን ሸውዓቲኦም ክኾኑ የብሎምን። ነቲ ዝጥዕመካ መሪጽካ ክትገብሮ ትኽእል ኢኻ። ስለምንታይ ሓደ ግዜ ሸውዓቲኦም ክትገብሮም እንተፈቲንካ ክትስልኪ ኢኻ። ስለዚ ነቶም ዝቐለሉኻ ሰለስተ ወይ ኣርባዕተ መሪጽካ ክትገብሮም ፈትን። እዚ ጉዳይ እዚ ብዛዕባ ሚዛንካ ምሕላው እዩ። ኣብ ህይወትና መንፈሳዊ፣ ስጋዊ፣ ስነ ልቦናዊ ከምኡውን ሞራላዊ ሚዛንና ክንሕሉ ይግባእ። ሓሳብና እንተፈቲኻዮ ላይክ፣ ክሳብ ሕጂ ስድራ ናይዚ ቁም ነገር ቻናልና ተዘይኮይንካ ድማ ሰብስክራይብ ብምግባር ቤተሰብ ይኹኑ። ስለ ዝሰማዕኹምኒ ኣዝየ የመስግን። የቐንየለይ።